ኣብ ገዛይ ብቁጽጽር እየ ዓብየ። ኩሉ ሻብ ወዲ ከም ዝጎድኣንን ክቀራረብ ከም ዘይብለይን እናተማኸርኩ እየ ዓብየ። ምዕባይ ሓፍተይ ስለ ናይ ሕሉፍ ናይ ፍቕሪ ህይወታ ብጣዕሚ ትነግረኒ ነበረት። ነቲ ዓርካ ብጣዕሚ ተፍቅሮ ከም ዝነበረት ትነግረኒ። ብሰንኪ መሓዛኣ ስኢናቶ። ምስታ መሓዛኣ ኮይኑ ኣብታ ሰዓት ሓፍተይ ብጣዕሚ ተሳቐየት። ንምዕባይ ሓፍተይ ብጣዕሚ ስለ ዝፈትዋ ብግብሩ ተናዲደ። ናይ ሓፍተይ ስቓይ ምስ ረኣኹ ንወዳት ሕነ ክፈዲ ደለኹ። ተኽኢለ ንእኡ፣ ተዘይኽኢለ ድማ ንኸም ናቱ ዓይነት ጾታ ዘለዎም ሕነ ክፈዲ ሓሲበ። እዚ ንሓፍተይ ነገርክዋ እሞ ብናይ ስቓይን ሕልኽን ስምዒት ተስማዕመዐት። ኣብ ናይ ኣፍቃሪየይ FB ሹም እተው እሞ ኣድ በልዮ፣ ብናቱ ሹም ኣጀማምራ ንዝጅምሩ እውን ንኹሎም ተጀናጀን ኢላ፣ ንኹሎም ክጀናጀን ናይ ምምሳል ተኽእሎ ክህልወኒ ገበረትኒ እሞ ናይታ መሓዛኣ ኣፍቃሪ ንኽምንጥላ ሓተተትኒ። ዝተበቀልኩ ስለ ዝመሰለኒ ናታን ካልኦት ኣወዳትን ምጅንጃን ጀሚረ። መብዛሕትኦም ኣወዳት ተስፋ እናሃብክዎም ካርዲ ክልእኹለይ ጀመሩ። ሓደ ሓዲኦም ድማ እናተጠራጠሩኒ ክረኽበኪ ክብሉኒ እምቢ ክብሎም ተለኹ ይርሕቁኒ። ከምዚ እናገበርኩ ኩሎም ኣወዳት ፈተውኒ። ካርዲ ምምላእ ኣቋሪጸ፣ ንሶም ይመልኡለይ። ሓደ ወዲ ኣነ ከዛርቦ ተለኹ ካብ ምምላስ ወጻኢ ከም ካልኦት ኣወዳት ኣይኮነለይን። ንምንታይ፣ መን ስለ ዝኾነ እዩ ዝብል ስምዒት ተሰምዐኒ እሞ ኣብ ፍቕረይ ከውድቖ ፈቲነ። ግና ብናተይ ጻዕሪ ኩሉ ሻብ ምውጋዕ ጀመርና። ንኻልኦት ካብ ዝህቦም ኣንጻር ንእኡ ምሉእ ግዘይ ክህቦ ጀሚረ። ብድሕሪ ቁሩብ ግዘ የፍቅረካ እየ ኢለዮ እንዳቐለድኩ። ይቕልድ ዘለኹ ስለ ዝመሰሎ ተገዋገወ። ግና ኣነ ብፍቕሪ ናተይ ከውድቖ ስለ ዘይከኣልኩ ዝነበረኒ መማረጺ ንሱ ጥራሕ ነበረ። ድሕሪ ቁሩብ ምግውጋው እሺ በለኒ። ብድሕሪ እቲ መዓልቲ ኣፍቃሪተይ እያ ኢሉ ንሱ እውን ካርዲ ምልኣኽ ጀመረ። ኣነ እውን ከም ዘፍቅሮ ንኸርእዮ ከም ኣፍቃሪቱ ኮይነ ምልፍላፍ ጀሚረ። ሓቢሮምኒ ዘለዉ ኣወዳት ካርዲ ክልእኹለይ ተለዉ ንመሓዙተይ ከካፍለን ተለኹ የድንቓኒ። ዝጎበዝኩ መሲሉኒ ቀጺለሉ። ብድሕሪኡ ሕዚ ካብ ዝበልኩኹም ወዲ ምውጋዕ ዝተፈለየ ስምዒት ከሕድረለይ ጀመረ እሞ ምስኡ ብዙሕ ከዋግዕ ጀሚረ። ንሱ ተዘይሃልዩ ይድብረኒ። ብጣዕሚ ካብ ምውጋዕና ተላዕለ ብደንቢ ፈለጥክዎ። ናይ ፍቕሪ ስምዒት ክስምዐኒ ጀመረ። ሓደ መዓልቲ ሓፍተይ መጺኣ ከምዚ በለትኒ፣ ቅድሚ ሕዚ ተጀናጀኒ ዝበልኩኺ ኣቋርጽዮ። በቃ ኣነ ሓድሽ ዝፈትዎ ኣፍቃሪ ሒዘ እየ፣ ኣቋርጺ ኢላትኒ። ኣነ ግና ኣይከኣልኩን፣ ወልፊ ኮይኑኒ። ብፍላይ ምስዚ ዝብለኩም ዘለኹ ወዲ፣ ምስኡ ፍልይ ብዝበለ መልክዕ ን3 ዓመት ዝኣክል ዘይተባኣስና ብፍቕሪ ነዋግዕ። ኣብዚ ኩሉ ዓመት ውሽጢ ግና ብኣካል ተራኺብና ኣይንፈልጥን። ኩሉ ሻብ ተጨቓጪቑኒ ኣይፈልጥን። ምስኡ ምውጋዕ ስለ ዘብዛሕኹ ነቶም ካልኦት ግዘ ሰኣንኩሎም እሞ ገዲፎምኒ ገዲፈዮም። ብድሕሪኡ ንሱን ካልኦት ሰለስተ ኣወዳትን ቀረዩ። ንዓኣቶም ምውጋዕ ቀጺለ። ኣብ ዝኾነ ግዘ እቲ ወዲ ክረኽበኪ ምባል ጀመረ። ኣይክእልን ምባል ኣበየኒ እሞ እሺ ንዓ ኢለ ኣብ መንደረይ ቆጺረዮ። ግና ክኸይድ ኣይከኣልኩን። ምኽንያቱ ክሳብ ሎሚ ወዲ ተራኺበ ስለ ዘይፈልጥ ፈሪሐ። ንሱ ክረኽበኒ ኢሉ መጺኡ ብዙሕ ተጸቢኒ ዘይከድኩ ምስ ቀረኹ ንመጀመርታ ግዘ ተኾርፈፈለይ። ኣብቲ መዓልቲ ንሱ ናቱ ድምጺ ብስልኪ ተይሰማዕኹ ምድቃስ ምስ ኣበየኒ ከም ዘፍቀርክዎ ተረድአኒ። ደዊለ ይቕረ ንኽብለኒ ለሚነዮ። ንግሆ ምስ ወግሐ ምንም ከም ዘይተፈጠረ ገይሩ ኣዋግዐኒ። ብድሕሪኡ ከም ቀደምና ምዕላል ጀመርና። ብድሕሪዚ ኣነ ብኣካል ክሪኦ ተሃንጥየ ንራኸብ በልክዎ እሞ፣ እሺ ግና ከም ናይ በቐዳማይ ከይተታልልኒ በለኒ እሞ እሺ በልክዎ። ነዚ ወዲ ዝፈለጥክዎ ብፌስቡክ ስለ ዝኾነ ኣይእመንን ኢለ ምስ መሓዛይ ከይደ ረኸብክዎ። ልክዕ ምስ ረኣኽዎ ንብዙሕ መዓልቲ ዝናፈቕክዎ ሰብ ዝረኸብኩ ኮይኑ ተሰምዐኒ። ሰላም ተበሃሂልና ምዕላል ቀጸልና። መን ኢለ ክጽውዐኪ? እስትንፋሰይ ዶስ ፍቕረይ ወይስ ናተይ ምረጺ በለኒ። ፍቕረይ በለኒ፣ ኣነ ድማ ናተይ ክብለካ እየ በልክዎ። ኣነ ናተይ ክብል ንሱ ፍቕረይ ክብለኒ፣ እቲ መዓልቲ ንሱ ንዓይ ፍሉይ መዓልቲ ኮነለይ። ብድሕሪዚ ምስ ኩሎም ዘዋግዖም ዝነበርኩ ኣወዳት ምውጋዕ ገዲፈ ምስኡ ጥራሕ ከዋግዕ ጀሚረ። ገዛ ክፍቀደለይ ተሎ እናረኸብክዎ ኣይትወጽን ክበሃል ተለኹ ድማ ክመጽእ እየ እናበልኩ እናቐረኹ እናኾረየ እናተዓረቕና ብሓደ ቀጸልና። ከም ፍቑራት ብዙሓት ነገራት ጌርና ኢና። ብዙሓት ደስ ዘብሉ ግዘ ኣሕሊፍና። ብዙሕ ኣዋጊዕና፣ ቃል ተኣታቲና፣ ብጣዕሚ ተቐራሪብና ኢና። ሓሳበይ የኽብረለይ እዩ፣ ብጣዕሚ እዩ ዝርድኣኒ። እዚ ምስ ረኣኹ ድማ ዝበለጸ ኣፍቂረዮ። ናተይ ኣፍቃሪየይ ካብ ኩሎም ከም ዝበልጽ፣ ኣነ ጥራሕ በዓልቲ ዕድል ከም ዝኾንኩ ክሓስብ ገበረኒ። ንቐጻሊ ብዙሕ ዓላማ ዓሊምና። ከምዚ እናበልና ሓደ መዓልቲ ኣነ ኣብ ፌስቡክ ፎቶ ፖስት ገበርኩ። ቅድሚ ሕዚ ካብ ዝጀናጀኖም ሓደ ኣብ ናይ ኮመንት መጽሐፊ ቦታ ናተይ ፍቕረይ ኩሉ ነገረይ ኢሉ ኮመንት ለኣኸለይ። ብድሕሪኡ ኣፍቃሪየይ በቲ ኮመንት ተናደደ። ብምቕጻል ናተይ ፍቕረይ ኩሉ ነገረይ ኢሉ ብዝጸሓፈለይ ወዲ ሽሙን ፎቶን ገይሩ ካሊእ ኣካውንት ከፊቱ ከዕልለኒ ጀመረ። ኣነ እውን ናብ ናይ ቀደመይ ጠባይ ተመሊሰ ክጀናጀኖ ጀመርኩ። ንሱ ክፍትነኒ ተሎ ኣነ ወዲቐ። ብጣዕሚ ብግብረይ ሓዚኑ እቲ ሓቂ ነገረኒ። ኣነ እየ ነይረ ዝጀናጀነኪ፣ ትገርሚ ኢኺ፣ ኣፍቃሪ ተለኪ በለኒ እሞ መልሲ ሰኣንኩሉ፣ ስቕ በልኩ። ግና በቃ ይቕረ ገይረልኪ እየ፣ ንዓይ እውን እዚ ብምግባረይ ይቕረ ግበረለይ በለኒ። ኩሉ ሻብ ኣጥፊኤ ተለኹ ይቕሬታ ይሓተኒ። ነኺሰዮ ይስዕመኒ። ብጣዕሚ ፍሉይ ወዲ እዩ። ኣነ ግና እምነት ስለ ዘጉደልኩሉ ሓፊረ። ንእኡ ዘይግባእ ጓል ከም ዝኾንኩ ሓሰብኩ እሞ፣ ርሓቐኒ፣ ግደፈኒ በቃ፣ ኣነ ኣይግበኣካን፣ ርሓቐኒ በልክዎ። ለሚኑኒ፣ ኣይኾንን በልኩ። ቅድሚ ሕዚ ኣነ ንዓኺ ተስኢነ ክመውት እየ፣ ኣነ ንዓኻ ተስኢነ ክመውት እየ ተበሃሂልና ኔርና። ብድሕሪዚ ኩሎም ኣወዳት ብሎክ ገይረዮም፣ ንእኡ እውን ሓዊሰ። ካብኡ ናብ ስልከይ ቴክስት ኣትዩኒ። ንዓኺ ተስኢነ ክመውት እየ ኢለኪ ነይረ። ፍቕረይ ቃለይ ከኽብር እየ ይብል እቲ መልእኽቲ። ደንጊጸ ተደወልኩሉ፣ ስልኪ ኣየልዕልን። ፈሪሐ። ኣነ ምስ ካሊእ ወዲ ክኾን ኣይደልን። ንእኡ እውን ክብድሎ ኣይደለኹን። ንፍቕርና ዝኸፈሎ መስዋእቲ ብዙሕ ነገር እዩ። ሕዚ ተኣማኒት ኣፍቃሪት ረኺቡ ሕጉስ ኮይኑ ተዝርኢ ደስ ምበለኒ። ኣነስ ናይ ኢደየ ረኺበ። ብኡ ልክዕ ሕዚ ስልኪ ኣይሰርሕን። ታይ ከም ዝኾን ኣይፈልጥን። ብጣዕሚ የፍቂረዮ። ብጣዕሚ ይሳቐ ኣለኹ። ዓርሰይ ይጎድእ ኣለኹ። ስለ ፍቕርና ክትብል ንዓ ተመለስ። ናተይ ሕማም ፍቕሪ እዩ። ድሕሪ ሕዚ ሓጢኣተይ ተዝሕጸቦ ዋላ ከማኻ ዓይነት ወዲ ኣይረክብን። ናተይ ዋላ ተዘይመጻኻ ደሓን እየ በለኒ። ከይሞተካ ናተይ። ናተይ ታሪክ የምህር ኣየምህር ኣይፈልጥን፣ ግና ሰብ ክሰምዖ ይደሊ እየ።